ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 3 ሓምለ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ፣ ብቐንዲ ነጥብታቱ ድማ እፍልም። ኣብ ዞባ ጋሽ ባርካ ኣብ ዝተኻየደ መርመራታት 12 ሰባት ብኮሮና ቫይረስ ተለኺፎም ጸኒሖም። ኣብ ንኡስ ዞባ ፎሮ ብልዕሊ 3.5 ሚልዮን ናቕፋ ዝተሃንጻ ኣብያተ ትምህርቲ ተዛዚመን። ሓረስቶት ምምሕዳራት ከባቢ ኣፍታን ዙላን ብወፈራ መእለዪ ውሕጅ ይጽግኑ ኣለዉ። ኣብ ኣሜሪካ ኣብ 24 ሰዓታት ልዕሊ 57,000 ሓድሽ መልከፍቲ ኮሮና ተመዝጊቡ። ብሪጣንያ ኣብ ባንክታት ተኸዚኑ ንዝርከብ ወርቂ ቬኔዙዌላ ብተቃዋሚ ሰልፊ ክመሓደር ወሲና። ፈረንሳ ኣብ ማእከላይ ባሕሪ ኣብ ዝካየድ ዘሎ ወተሃደራዊ ኮለላ ኔቶ ከም ዝሰሓበት ገሊጻ። ሓበሬታ ካብ ሚኒስትሪ ጥዕና። ትማሊ 2 ሓምለ ኣብ ዝተፈላለየ መወሸቢ ከባቢታት ዞባ ጋሽ ባርካ ኣብ ዝተኻየደ ሰፊሕ ናይ ላቦራቶሪ መርመራታት 12 ሰባት ብኮሮና ቫይረስ ከም እተለኽፉ ተረጋጊጹ ኣሎ። እዚኦም እቶም ሸውዓተ ኣብ ኦም ሓጀር፣ ክልተ ኣብ ገርገፍ፣ ሓደ ኣብ ገረንፊት፣ ሓደ ኣብ ዓሊ ግድር፣ ሓደ ድማ ኣብ ሃይኮታ ኣብ ዝርከብ ማእከላት ተወሺቦም ዝጸንሑ ክኾኑ እንከለዉ፣ ብምሉኦም ኣብ ዝሓለፈ ቀረባ ሳምንታት ብፍኑው ካብ ሱዳን ዝተመልሱ ዜጋታት እዮም። ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 215 በጺሑ ኣሎ። 56 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ ከለዉ፣ 159 ድማ ኣብ ሆስፒታል ተዓቒቦም ይርከቡ። ሚኒስትሪ ጥዕና፣ 2 ሓምለ 2020። ኣብ ንኡስ ዞባ ፎሮ ብልዕሊ 3.5 ሚልዮን ናቕፋ ኣብ ምምሕዳራት ከባቢ ማልካ፣ ኣይሮማለን ደናንሎን ክህነጻ ዝጸንሓ ሰለስተ ኣብያተ ትምህርቲ ህንጻዊ ስርሓተን ምሉእ ብምሉእ ተዛዚሙ ንኣገልግሎት ድልዋት ኮይነን። እቲ ተዋዲዱ ዘሎ ህንጻዊ ትሕተ ቅርጺ ነፍሲ ወከፉ ሓሙሽተ መምሃሪ ክፍልታት፣ ክልተ ክፍሊ ንኣብያተ ጽሕፈት፣ መኽዘን፣ ባስካ ማይን ዓይኒ ምድርን የጠቓልል። እተን ካብ ሮብሮብያ ክሳብ ደምሒና ኣብ ዘለዋ ዓድታት ንዝርከቡ ዕድመኦም ንትምህርቲ ዝኣኸሉ ህጻናት ተቐቢለን ናይ መባእታ ኣገልግሎት ዝህባ ኣብያተ ትምህርቲ፣ ኣብ ዓመተ ትምህርቲ 2020-2021 ኣብ ኣገልግሎት ኣብ ዝጅምራሉ ክረአ ዝጸንሐ ሕጽረት ኣብ ምፍታሕ ልዑል ኣበርክቶ ከም ዝገብራ ተገሊጹ። ኣብ ቀረባኦም ኣብያተ ትምህርቲ ስለ ዘይነበረ፣ ደቆም ናብ መኣዲ ትምህርቲ ክልእኹ ይጽገሙ ምንባሮም ዝሓበሩ ነበርቲ፣ ሕጂ ግን እቲ ሽግር መሰረታዊ ፍታሕ ስለ ዝረኸበ፣ ደቆም ንምምሃር ኣበርቲዖም ከም ዝሰርሑ ገሊጾም። ምህናጽ ናይዘን ኣብያተ ትምህርቲ ተሳታፍነት ደቂ ኣንስትዮ ኣብ ምርግጋጽ ዓቢ ኣስተዋጽኦ ከም ዝህልዎ ዝጠቐሱ እቶም ወሃብቲ ርእይቶ፣ ኣብ መስርሕ ዝረአ ሕጽረታት ንምምላእ ዘለዎም ድልውነት ኣረጋጊጾም። ኣብ ንኡስ ዞባ ፎሮ ሓረስቶት ምምሕዳራት ከባቢ ኣፍታን ዙላን ሓመድን ማይን ብምዕቃብ እቶታውነት ንምድንፋዕ ካብ ከበሳ ንዝወርድ ወሓይዝ ናብ ረብሖም ንምውዓል ብወፈራ መእለይ ውሕጅ ይጽግኑ ኣለዉ። ኣመሓደርቲ ናይተን ምምሕዳራት ከባቢ ንኤሪና ኣብ ዝሃብዎ ሓበሬታ፣ እቲ ብጉልበት ሰብን ኣብዑርን ዝዕመም ዘሎ ስራሕ ኣብቲ ብሩባታት ዓሊገደ፣ ሓዳስን ኩማይልን ዝወርድ ወሓይዝ ዝእከበሉ ከባቢታት ምዃኑ ብምጥቃስ፣ ንነባሪ ፍታሕ ናይ ማሽነሪ ደገፍ ክግበረሎም ሓቲቶም። ኣብተን ምምሕዳራት ከባቢ ኣስታት 1,100 ሄክታር ዝሕረስ መሬት ከም ዘሎ ዝጠቐሰ ሓላፊ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ፎሮ ኣቶ ተስፋይ ተወልደ፣ ነዚ ንምስታይ ዛጊት ኣስታት 650 ሜትሮ ንውሓትን 12 ሜትሮ ቁመትን ዘለዎ መእለይ ውሕጅ ከም ዝሰርሑ ብምጥቃስ፣ ምስ ምሕያል ውሕጅ ከይበርስ ግን ስግኣት ከም ዘሎ ገሊጹ። ኣመሓዳሪ ንኡስ ዞባ ፎሮ ኣቶ ዑስማን ዓረፋ ብወገኑ፣ እቶም ሓረስቶት ጥብ ዝበለት ማይ ኣብ ጥቕሚ ንምውዓል ነቲ ስራሕ ብእዋኑ ከም ዝጀመርዎ ብምብራህ፣ እቲ ስራሕ ከቢድ ጻዕሪ ዝሓትት እኳ እንተኾነ፣ ሓረስቶት ንዘርኣይዎ ውህደትን ድሕሪ ምምጓስ፣ ናይ ማሽነሪ ሓገዝ ንክረኽቡ ምስ ዝምልከቶም ኣካላት ምርድዳእ ይግበር ከም ዘሎ ሓቢሩ። ኣብ ንኡስ ዞባ ፎሮ ብክራማት ከበሳን ባሕርን ዝለምዕ ኣስታት 8,300 ሄክታር ከም ዘሎ ሰነዳት ሚኒስትሪ ሕርሻ የነጽር። ኣብ ዞባታት ደቡብ ጋሽ ባርካን ዓንሰባን ንጽጉማት ሓገዝ ተገይሩ። ወኪላት ኤሪና መሪሕ ተስፋይ፣ ተስፋሂወት ወልደኣብዝግን ዮሱፍ እድሪስን ንዝለኣኽዎ ትሕዝቶ ብመልክዕ ጸብጻብ ተወሃሂዱ ኣሎ። ፍርቱና ዓንዶም ከተቕርቦ እያ። ኣብ ዞባታት ደቡብ ጋሽ ባርካን ዓንሰባን ንስድራ ስዉኣትን ጽጉማት ወገናትን ሓገዝን ሕድገት ክራይ ገዛን ተገይሩ። ኣብ ምምሕዳር ከባቢ ኩዶ ፈላሲ ንኡስ ዞባ መንደፈራ ዝተዋጽአ 115,000 ናቕፋ ንስድራ ስዉኣትን ጽጉማትን ክመቓራሕ እንከሎ፣ ነበርቲ ደርዓንቶን ዓዲ ዓዳን ድማ ዓይነታዊ ደገፍ ከም ዝገበሩ ወኪል ኤሪና ሓቢሩ። ብዘይካዚ ኣብ ዓድታት ገዛ ጎቦ፣ ዓዲ ጉዕቦ፣ ዓዲ ሽብጢ፣ ዓዲ ቀሰየምቲ፣ ዓዲ ኮሎምን ጊደባለን ተመሳሳሊ ሓገዛት ክወሃብ እንከሎ፣ ተምሃሮ ትምህርተ ሰንበት ቅዱስ ጊዮርጊስ መንደፈራ ዘዋጽእዎ 14,000 ናቕፋ ከኣ ኣብ ከተማ መንደፈራ ንዝነብራ ጽጉማት ስድራ ቤታት ተኸፋፊሉ። እዚ ከምዚ ኢሉ እንከሎ፣ ኣብ መንደፈራ ኣቶ ገብረሚካኤል ዘርኣይ ምስ በዓልቲ ቤቱ ንመንበርን ትካልን ዝተኻረየት ሓንቲ ስድራ፣ ብስም ስድራ ቤት ነፍስሄር ሃብተ ተመልሶ ንሓንቲ ስድራ፣ ነባሪ ኣሜሪካ መምህር የማነ ገብረዝጋብሄር ምስ በዓልቲ ቤቱ ንሰለስተ ተኻረይቲ፣ ነባሪ ስዑዲ ዓረብ ኣቶ መሓመድ መሓመድ ጻዕዳ ንሓደ ተኻራይ ንክልተ ወርሒ፣ ብስም ከበደ ግርማይ ኣብ ዝውነን ኣባይቲ ንዝነብሩ 10 ተኻረይቲ ንሓደ ወርሒ፣ ከምኡውን ንስድራ ቤት ሻምበል ሰመረ ኣብርሃ ንሸውዓተ ተኻረይቲ ንሰለስተ ወርሒ ክፍሊት ክራይ ገዲፎምሎም። ኣብ ንኡስ ዞባ ዓዲ ዃላ ድማ፣ ነበርቲ ዓዲ ጮማይ ዘዋጽእዎ 155,700 ናቕፋ ንጽጉማት ክዕደል እንከሎ፣ ኣብ ዓዲ ዃላ መምህር ርግበ በላይ ምስ ስዉኡ በዓል ቤታ ንክልተ ተኻረይቲ ንሓደ ወርሒ፣ ኣቶ ለኣከ ወልደስላሴ ምስ በዓልቲ ቤቱ ንትካል ዝተኻረየ ንሰለስተ ወርሒ ካብ ክራይ ነጻ ኢሎሞ። ብተመሳሳሊ፣ ኣብ ንኡስ ዞባ ላዕላይ ጋሽ፣ ኣሃዱታት ሓይልታት ምክልኻል ዘበርከትኦ ልዕሊ 45 ኩንታል እኽሊ፣ ሓርጭ፣ ሽኮር፣ ዓደስን ካልእን ኣብ ተኾምብያን ኣውጓሮን ንዝቕመጡ ጽጉማት ክመቓራሕ እንከሎ፣ ኣብ ምምሕዳር ከባቢ ዓዲ ብርሂም ንኡስ ዞባ ድገ ዝቕመጥ ገባሪ ሰናይ ዘለገሶ 7,000 ናቕፋ ድማ ብተመሳሳሊ ተኸፋፊሉ። እዚ ከምዚ ኢሉ እንከሎ፣ ነባሪ ደቂ ሽሓይ ኣቶ ክብሮም ተላ፣ ኣብ ባረንቱ ንዝርከብ ሓሙሽተ ትካላት ንዝተኻረዩ ነናይ ሰለስተ ወርሒ፣ ኣብ ጅዳ ዝቕመጡ ኣቶ ኢብራሂም ሙሳን በዓልቲ ቤቱን ኣብ ኣቑርደት ንዝተኻረዩ ናይ ክልተ ወርሒ ሕድገት ክራይ ክገብሩ እንከለዉ፣ ተቐማጦ ተሰነይ ኣቶ ይርጋ ዑቕባስላሴ ንክልተ ትካላት ነናይ ክልተ ወርሒ፣ ወይዘሮ ኣዝመራ ኣስፍሃ ንሓንቲ ተኻራይት ናይ ክልተ ወርሒ፣ ኣቶ ሰመረ መስፍን ድማ ንሓደ ትካል ናይ ሓሙሽተ ወርሒ ክራይ ሓዲጎምሎም። ኣብ ዓዲ ተክሌዛን ድማ ነባሪ ሽወደን ኣቶ ግርማይ ጋይም ንሰለስተ ስድራ ነናይ ሰለስተ ወርሒ፣ ወይዘሮ ለምለም ተስፋህይወት ምስ በዓል ቤታ ንሓሙሽተ ስድራን ንሓደ ቤት ጽሕፈት ምምሕዳር ከባብን፣ ወይዘሮ ትዕበ ኪዳነ ንሓደ ትካል፣ ኣቶ የማነ ኢሳያስ ንሓንቲ ስድራ፣ ከምኡውን ነባሪ ፈረንሳ ኣቶ መሓሪ ሰጊድ ንሓንቲ ስድራ ነናይ ክልተ ወርሒ፣ ነበርቲ ኣስመራ ወይዘሮ ነቢያት ኪዳነ ንኣርባዕተ ስድራ ናይ ሓደ ወርሒ፣ ወይዘሮ ሰላም ርእሶም ድማ ንሓንቲ ስድራ ናይ ሰለስተ ወርሒ ክፍሊት ሰሪዞምሎም። ብኻልእ ወገን፣ ኣብ ዓባይ ብሪጣንያ ንዝነብሩ 64 ዜጋታት ዘዋጽእዎ 35,000 ናቕፋ፣ ብመገዲ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ፣ ንስንኩል ተጋዳላይ ዳዊት ካሕሳይ ብሓገዝ ኣበርኪቶም። ማዕከን መኸተ ኮቪድ-19 ንምስሳን ኩባንያታት፣ ማሕበራትን ውልቀ ሰባትን ልዕሊ ርብዒ ሚልዮን ናቕፋ ወፍዮም። ንዝተወሃሃደ ዜናዊ ጸብጻብ ገረመስቀል ገረዝግሄር ከቕርቦ እዩ። ብመሰረት ዕለታዊ ጸብጻብ ሚኒስትሪ ጥዕና፣ ኩባንያ ኦይል ሊብያ ኤርትራ ኣብ ርእሲ እቲ ኣቐዲሞም ዘወፈይዎ 50,000 ናቕፋ፣ ተወሳኺ 150,000 ናቕፋ፣ ማሕበር ስላሴ ደቂ ሽከቲ ተቐማጦ ኣስመራ 5,000 ናቕፋ፣ ማሕበር በዓለ እዝግሄር ገዛ ከኒሻ 3,000 ናቕፋ፣ ማሕበር ቅዱስ ሚካኤል ዛውል ተቐማጦ ኣስመራ 2,000 ናቕፋ፣ ተወላዶ ዓዲ ንፋስ መረታ ቀይሕ ተቐማጦ ኣስመራ 2,000 ናቕፋ፣ ጋራጅ ወልደሚካኤል ኣርኣያ ድማ 2,000 ናቕፋ ወፍዮም። እዚ ከምዚ ኢሉ እንከሎ፣ ወነንቲ ጀራዲን ከርከበት 23,000 ናቕፋ፣ ሰራሕተኛታት መንግስቲ ኣብ ንኡስ ዞባ ከርከበት 12,600 ናቕፋ፣ ምምሕዳር ከባቢ ሃመሽ ድባ 9,000 ናቕፋ፣ ምምሕዳር ከባቢ ሂምቦል ቀጨጭ 8,600 ናቕፋ፣ ምምሕዳር ከባቢ ኣማላይት 6,670 ናቕፋ፣ ትካላት ንግዲ ኣማላይት 4,100 ናቕፋ፣ ምምሕዳር ከባቢ ድርፋ 3,300 ናቕፋ፣ ምምሕዳር ከባቢ የካርዕ ድማ 3,000 ናቕፋ ኣበርኪታ። ብተመሳሳሊ፣ ማሕበር ምትሕግጋዝ ባሕቲ ደቂ እምነ ጸሊም ተቐማጦ ኣስመራ 5,000 ናቕፋ፣ ማሕበር በዓለ ማርያም ሰሓርትን ሰክሕን ተቐማጦ ኣስመራ 2,000 ናቕፋ፣ ማሕበር ምትሕግጋዝ ጋብር ገብረ መንፈስ ቅዱስ ኮኾባይ ተቐማጦ ኣስመራ 2,000 ናቕፋ፣ ትካል መቀያየሪ ንብረት ማኪና ገብረህይወት ገብረሚካኤል 3,000 ናቕፋ፣ ማሕበር ምትሕግጋዝ ቅዱስ ቆርቆስ ዘመር ነበርቲ ኣስመራ 1,000 ናቕፋ፣ ትካል ምርባሕ ናይ ጸባ ከብቲ ኣብርሃም መብራህቱ ኣብ ወኪ 1,000 ናቕፋ፣ ማሕበር ጋብር ተወላዶ ዓዲ ያዕቆብ ተቐማጦ ኣስመራ 2,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይራ። ብዘይካዚ፣ ጋራጅ የማነ ነጋሲ ብሎኮ ጎዳይፍ፣ ፈራሜንታ ስምኦን ሃይለ፣ ቤት ስፌት ክዳውንቲ ትብለጽ ተስፋስላሴ፣ ቤት መግብን መስተን ነጋ፣ ባር ውበት ሉችያ፣ ቤት ቁርሲ ሳሕል፣ ከምኡውን መሸጣ ፈሓምን ዕንጸይትን ተስፋዝጊ ተስፋሚካኤል ገዘባንዳ፣ ነፍሲ ወከፎም 1,000 ናቕፋ ወፍዮም ኣለዉ። ክቡራት ተዓዘብትና፣ ድሕሪ ዝሓጸረ መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ደጊመ ንምክትታልኩም ብኽብሪ ዕድም። ኣብ ኣሜሪካ ኣብ ዝሓለፈ 24 ሰዓታት ልዕሊ 57,000 ሓድሽ መልከፍቲ ኮሮና ቫይረስ ከም እተመዝገበ፣ እዚ ድማ ብደረጃ ዓለም ዛጊት ኣብ ሓደ መዓልቲ ካብ ዝተመዝገበ እቲ ዝለዓለ ምዃኑ ተገሊጹ። ምስዚ ደሚርካ ኣብ ኣሜሪካ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ልዕሊ 2.8 ሚልዮን ክበጽሕ እንከሎ፣ ልዕሊ 131,000 ድማ ሞይቶም ኣለዉ። ብመሰረት ጸብጻባት ጥዕና፣ ኣብ 37 ካብ 50 ክፍላተ ሃገር ኣሜሪካ መጠን ሓድሽ መልከፍቲ ኣብ ዝሓለፈ ክልተ ሰሙን ብልዕሊ ክልተ ዕጽፊ ከም ዝወሰኸ ክፍለጥ ተኻኢሉ ኣሎ። ሓያሎ ካብተን መጠነ ለበዳ ብልዑል ፍጥነት ዝውስኸለን ዘሎ ክፍላተ ሃገር ገይረንኦ ንዝጸንሓ ምፍዃስ እገዳታት ዳግማይ ከጽንዕኦ ከም እተገደዳ ይፍለጥ። ኣብ ብራዚል እውን ኣብ ዝሓለፈ 24 ሰዓታት ልዕሊ 47,000 ሓድሽ መልከፍቲ ከም እተመዝገበ ዝሕብሩ ጸብጻባት ጥዕና፣ ጠቕላላ ቁጽሪ ዝተለኽፉ ልዕሊ 1.5 ሚልዮን፣ ቁጽሪ ዝሞቱ ድማ ኣስታት 62,000 ከም ዝበጽሐ ይሕብሩ። ብደረጃ ዓለም ጠቕላላ ቁጽሪ ዝተለኽፉ ልዕሊ 10 ሚልዮን፣ ቁጽሪ ዝሞቱ ድማ ልዕሊ 524,000 በጺሑ ኣሎ። ላዕለዋይ ቤት ፍርዲ ብሪጣንያ ኣብ ማእከላይ ባንክ ሃገሩ ተኸዚኑ ዝርከብ ኣስታት 1 ቢልዮን ዶላር ዝግመት ወርቂ ናይ ቬኔዙዌላ ብመንግስቲ ፕሬዚደንት ኒኮላስ ማዱሮ ዘይኮነ፣ በቲ ንገዛእ ርእሱ ከም መራሒ እታ ሃገር ዝኣወጀን ብሃገራት ምዕራብ ኣፍልጦ ዝተዋህቦን መራሒ ተቓዋሚ ሰልፊ ኹዋን ጓይዶ ክመሓደር ወሲኑ። መራሒ ተቓዋሚ ሰልፊ መንግስቲ ቬኔዙዌላ ነቲ ዝተኸዘነ ወርቂ ከይጥቀመሉ ድሕሪ ዘቕረቦ ጠለብ እዩ ላዕለዋይ ቤት ፍርዲ ብሪጣንያ ነዚ ውሳነ ከም ዝሃበ ማዕከናት ዜና ኣቃሊሐን። እዚ ውሳነ እዚ ዘይንቡርን ንቐንዲ ኣዕኑድ ኣህጉራዊ ሕጊ ዝጥሕስን ምዃኑ ብዙሓት ክኢላታት እቲ ዓውዲ ይገልጹ ኣለዉ። መንግስቲ ብሪጣንያ ኣብ ምጅማር 2019 ኣሰር ካልኦት ሃገራት ምዕራብ ብምኽታል ንመንግስቲ ቬኔዙዌላ ኣፍልጦ ምንፋጉ ዝሕብሩ ጸብጻባት፣ መንግስቲ ቬኔዙዌላ ነቲ ኣብ ካዝናታት ሃገራዊ ባንክ ብሪጣንያ ዝርከብ ወርቂ ንኸየንቀሳቕሶ ዓጊትዎ ምጽንሑ ይፍለጥ። ሃገራዊ ባንክ ቬኔዙዌላ፣ ሃገራዊ ባንክ ብሪጣንያ ብዝገበሮ እገዳታት፣ እታ ሃገር ኣንጻር ለበዳ ኮቪድ-19 ኣብ እተካይዶ ዘላ ቃልሲ ወሳኒ ዝኾነ ጥዕናዊ መምርሒታትን መሳርሒታትን መድሃኒታትን ንኸይትዕድግ ዓጊትዋ ከም ዘሎ ምኽሳሱ ይግለጽ። መንግስቲ ቬኔዙዌላ ኣብ ዝሓለፈ ክልተ ዓመት ጥራይ ተዳኺሙ ንዘሎ ቁጠባ ሃገሩ ንምሕዋይን መሰረታዊ ጠለባት ህይወት ዜጋታት ንምምላእን ልዕሊ 30 ቶን ካብቲ ኣብ ውሽጢ ሃገሩ ዝርከብ ትሕጃታት ወርቂ ከም እተጠቕመ ወግዓውያን መንግስታውያን ጸብጻባት የነጽሩ። ኣሜሪካን ተጻረርቲ ዝብለን ጎረባብቲ ሃገራትን ምዕራብን ንምንብርካኹ ዘካይዶ ቅሉዕ መጥቃዕቲ፣ እገዳ፣ ክርደና፣ ከምኡ እውን ቁጠባውን ፖለቲካውን ሸርሕታት ከንቱ ምዃኑ እዩ መንግስቲ ቬኔዙዌላ ብተደጋጋሚ ክገልጽ ጸኒሑ። ፈረንሳ ኣብ ማእከላይ ባሕሪ ካብ ዝካየድ ዘሎ ሓበራዊ ወተሃደራዊ ኮለላ ኪዳን ሰሜን ኣትላንቲክ ኔቶ ከም ዝሰሓበት ገሊጻ። እታ ሃገር ነዚ ስጉምቲ እዚ ዝወሰደት ዝሓለፈ ወርሒ ሰነ መራኽብ ቱርኪ ኣብ ልዕሊ ሓይሊ ባሕራ ተኹታኺ ዝበለቶ ስጉምቲ ከም ዝወሰዳን ኔቶ ነቲ ጉዳይ ብቕልጡፍ ክምርምሮ ከም ዘይከኣለን ብምውቃስ እያ። መንግስቲ ቱርኪ እቲ ክሲ መሰረት ዘይብሉ ምዃኑ ብምግላጽ ኣሉታዊ ምላሽ ክህበሉ ጸኒሑ ኣሎ። ፈረንሳ እትርከበን ኣባል ሃገራት ኔቶን ኤውሮጳዊ ሕብረትን ነቲ ኣብ ልዕሊ ሊብያ ጸኒዑ ዘሎ ናይ ኣጽዋር እገዳ ንምትግባር ኣብ ማእከላይ ባሕሪ ወተሃደራዊ ኮለላ የካይዳ ምህላወን ጸብጻባት ይጠቕሱ። ይኹን እምበር ብኣንጻር እቲ ወተሃደራዊ ምንቅስቓስ ዕጡቓት ወገናት ሊብያ ገዚፍ ኣጽዋር ይረኽቡ ምህላዎም ቱርኪ ክትወቅስ ጸኒሓ ኣላ። ቱርክን ፈረንሳን ብጉዳይ ሊብያ ንሓድሕደን ይወቓቐሳ ምህላወን ናይ ቀረባ ተዓዘብቲ ይገልጹ። ፈረንሳ ኣብ ፈለማ ቅልውላው ሊብያ ወተሃደራዊ ምትእትታው ካብ ዝገበራ ኣባል ሃገራት ኪዳን ሰሜን ኣትላንቲክ ኔቶ ምዃና ጸብጻባት የረድኡ። ጂኦፖለቲካዊ ረብሓታት እዚ መንቀሊኡ ኣብ ሊብያ ዝግበር ዘሎ ግዳማዊ ወተሃደራዊ ምትእትታው ነቲ ኣብ 2011 ዝተፈጥረ ቅልውላው መሊሱ የጋድዶ ከም ዘሎ ይግለጽ። ጸጥታ ኤስያ ፓሲፊክ ከም ዘሻቐሎ ዝሕብር መንግስቲ ኣውስትራልያ፣ ንወተሃደራዊ ባጀት ሃገሩ ኣብ ዝመጽእ 10 ዓመታት ብልዕሊ 40 ሚእታዊት ከዛይዶ ምዃኑ ሓቢሩ። ብመሰረት መግለጺ ቀዳማይ ሚኒስተር ስኮት ሞሪሰን፣ ኣውስትራልያ ኣብቲ ተጠቒሱ ዘሎ ዓመታት ልዕሊ 186 ቢልዮን ዶላር ክትስልዕ ምዃና ተፈሊጡ። ኣውስትራልያ ዕላማ እቲ መደብ ወተሃደራዊ ዓቕማ ብምሕያል፣ ኣስጋእቲ ካብ ዝበለተን ሃገራት ክመጽእ ንዝኽእል ሓደጋ ንምምካት ምዃኑ ገሊጻ ኣላ። መንግስቲ ኣውስትራልያ ብውሕዱ 200 ዝተራቐቐ ጸረ ሚሳይል ካብ ኣሜሪካ ክሽምት መደብ ከም ዘለዎ ኣፍሊጡ። ብዘይካዚ እቲ መንግስቲ ልዕሊ ፍጥነት ድምጺ ክውንጨፍ ዝኽእል ሚሳይላት ናይ ምምዕባል ውጥን ከም ዘለዎ ሓቢሩ ኣሎ። እዚ መንግስቲ ኣውስትራልያ ወፂኡ ዘሎ መደብ ናብ ቻይና ዝቐንዐ መልእኽቲ ክህልዎ ከም ዝኽእል ተንተንቲ ይጠቕሱ። ዲፕሎማስያዊ ዝምድና ቻይናን ኣውስትራልያን ብፍላይ ካብ ዝሓለፈ ቀረባ ዓመታት እናሓርፈፈ ክመጽእ ምጽንሑ ጸብጻባት ይገልጹ። ኣውስትራልያ መበቆል ለበዳ ኮሮና ቫይረስ ኣብ ቻይና ክኸውን ከም ዝኽእል ብኣሜሪካ ክወሃብ ንዝጸንሐ መግለጺታት ድሕሪ ምድጋፋ፣ ዝምድናኣ ምስ ቻይና መሊሱ ከም ዝሓልሓለ እዩ ዝጥቀስ። ኤውሮጳዊ ሕብረት ብሰንኪ ኮሮና ቫይረስ ዓጺዎ ንዝጸንሐ ዶባቱ፣ ነቲ ለበዳ ብተዛማዲ ከም እተቖጻጸሮ ንዝጠቐሰን 15 ሃገራት ክፉት ገይርዎ። እቲ ካብ ዕለት 1 ሓምለ ተግባራዊ ዝኾነ ስጉምቲ፣ ብሰንኪ እቲ ለበዳ ንዝተሃስየ ቁጠባ ኤውሮጳዊ ሕብረት ብሓፈሻ፣ ጽላት ቱሪዝም ድማ ብፍላይ ብኸፊል ከበራብሮ ከም ዝኽእል ይእመት። ብለበዳ ኮሮና ቫይረስ ብኸቢድ ትጥቃዕ ዘላ ኣሜሪካ፣ ካብተን ዶባት ኤውሮጳዊ ሕብረት ዝተፈቕደለን ሃገራት ወጺኣ ኣላ። ኣሜሪካ ነቲ ለበዳ ከም ዘይተቖጻጸረቶ ዝገለጸ ኤውሮጳዊ ሕብረት፣ ኣሜሪካውያን ገያሾ ንግዚኡ ከም ዝኽልከል እዩ ዝሕብር ዘሎ። ብዘይካዚ፣ ሩስያ፣ ብራዚልን ቱርክን እውን ካብተን ዘይተፈቕደለን ሃገራት ምዃነን ተፈሊጡ። ኤውሮጳዊ ሕብረት ለበዳ ኮሮና ቫይረስ ንምግታእ ካብ ዝሓለፈ ወርሒ መጋቢት ዶባቱ ዓጽዩ ምጽንሑ ይፍለጥ። ትማሊ 2 ሓምለ ኣብ ሰሜናዊ ሸነኽ ሚያንማር ብዘጋጠመ ሓደጋ ምህማም መሬት ኣብ ንጥፈታት ዕደና ክቡር ዕንቂ ተዋፊሮም ዝነበሩ ልዕሊ 160 ሰባት ሞይቶም። እዚ ምስ ቻይና ኣብ ዘዳውብ ቦታ ዝተኸስተ ባህርያዊ ሓደጋ ኣብቲ ከባቢ ድሕሪ ዝሃረመ ብርቱዕ ዝናብ ከም ዝሰዓበ እዩ ዝሕበር ዘሎ። እቲ ሓደጋ ኣብ ታሪኽ እታ ሃገር ካብ ዘጋጠሙ ተመሳሰልቲ ተርእዮታት ዝዓበየ ሰብኣዊ ክሳራታት ካብ ዘውረዱ ሓደ ኮይኑ ኣሎ። ኣብ ትሕቲ መሬት ዝተደብዩ ግዳያት ክህልዉ ከም ዝኽእሉ ይእመት ብምህላው፣ ቁጽሪ ምዉታት ክዛይድ ከም ዝኽእል ተገሊጹ። ኣብ ሚያንማር ኣብ እዋን ክራማት ኣብ መዐደኒ ቦታታት ብዘጋጥም ሓደጋታት ምህማም መሬት ህይወት ብዙሓት ሰባት ከም ዝጠፍእ ጸብጻባት የረድኡ። ኣብታ ሃገር ኣብ 2015 ከምኡውን 2019 ብዘጋጠመ ተመሳሳሊ ሓደጋታት ብጠቕላላ ልዕሊ 150 ሰባት ከም ዝሞቱ ይጥቀስ። ኣብ ቦትስዋና ዛጊት ጠንቁ ብዘይተፈልጠ ምኽንያት 275 ሓራምዝ ሞይቶም ብምርካቦም፣ መንግስቲ እታ ሃገር ምስ መሻርኽቱ ብምትሕብባር ነቲ ጉዳይ ንምምርማር ሓያል ጻዕርታት የካይድ ከም ዘሎ ኣፍሊጡ። ብመሰረት መግለጺ መንግስቲ ቦትስዋና፣ ኩሎም እቶም ሓራምዝ ዝጎደሎም ኣካላት ስለ ዘይነበረ፣ ጠንቂ ሞቶም ዘይሕጋዊ ሃድን ክኸውን ዘሎ ተኽእሎ ጸቢብ ምዃኑ ዝጠቐሱ ክኢላታት፣ ነቲ ጉዳይ ንምምርማር ቅምሶ ደምን ካልእ ኣካላትን ናይቶም ሓራምዝ ናብ ደቡብ ኣፍሪቃ፣ ዚምባብወን ካናዳን ተላኢኹ ምህላው ሓቢሮም። ብሰንኪ ዘይሕጋዊ ሃድን ቁጽሪ ሓራምዝ ኣፍሪቃ ብልዑል መጠን ኣንቆልቂሉ ከም ዘሎ ዝጠቕሱ ጸብጻባት፣ ልዕሊ ሓደ ሲሶ ካብ ጠቕላላ ኣብ ኣህጉር ኣፍሪቃ ዝርከቡ ሓራምዝ ኣብ ቦትስዋና ከም ዝርከቡ ይገልጹ። ነዚ ሰዓት ዝተዳለወ ዜና መሰናድኦ ኣብዚ ተዛዚሙ ኣሎ። ብሩኽ መዓልቲ።